13 ወሰንቲ ናይ ህይወት ሕግታት። ኣብ ህይወትና እንምርሓሎም ሕግታት ክህልዉ ጽቡቕ እዩ። ምኽንያቱ ሕግታት ኣብ ህይወትና ንኽንዕወት ወይ ከኣ ቆራጻት ንኽንከውን እዮም ዝሕግዙና። ምኽንያቱ ሕግታት ንኽንልወጥን ቆራጻት ንኽንከውን እዮም ዝገብሩና። እቲ ዝገርም ግን ኣብ ህይወትና ብዙሓት ዘይተጻሕፉ ሕግታት ኣለዉ። ገለ ገሊኦም ክጠቕሙና ከለዉ፣ ገለ ገሊኦም ከኣ ብጣዕሚ እዮም ዝጎድኡና። ዘይተጻሕፈ ሕጊ ማለት ኣይተሓገገን፣ ዘገድደና እውን የለን። ንኣብነት ኣብ መዓልቲ ክልተ ወይ ሰለስተ ግዜ ንኽትበልዕ ዘገድደካ ሕጊ ወይ ከኣ ሰብ የለን። ግን ከኣ ትገብሮ። ንምንታይ? ስለ ዝጠቕመካ። ሕጂ ንነግረኩም ሕግታት ኣይተጻሕፉን፣ ግን ከኣ ሕጊ እዮም። ኣብ ህይወትና ከኣ ብጣዕሚ እዮም ዝጠቕሙና። ንገለ ገሊኦም ምስ ሰማዕኩሞም ኣበይ ነይረ ክሳብ ሕጂ ዘይፈለጥክዎ ከም ትብሉ እምነተይ እዩ። ከም ትፈትዎም ድማ ተስፋ እዩ። ካብ ዝሰማዕናዮን ዘንበብናዮን ካብ ዓበይቲ ሰባት ብጣዕሚ ምሩጻት ሕግታት እዮም ካብ ዝብልዎም፣ ካብ ዘገርሙና ንገለ ገሊኦም 13 ሕግታት መሪጽና ነቕርበልኩም ኣለና። ሓጸርትን ግሉጻትን ንምትግባሮም ምቹኣት እዮም። ካባኹም ዝድለ ንዝመረጽኩሞ ወሲድኩም ምትግባር ጥራሕ እዩ። ከም ዝጠቕመኩም ርግጸኛ እየ። ክሳብ መወዳእታ ኸኣ ምሳይ ጽንሑ። ቅድሚኡ ግን ኣብዚ ትሰምዕዎ ዘለኹም ኣርእስቲ ብሓፈሻ ኣብዚ ቻነል ዘለኩም ርእይቶ ወይ ከኣ ሓሳብ ኣብ ታሕቲ ጸሓፉለይ። ኣብዚ ቻነል ሓደሽቲ ንዝኾንኩም ድማ ሳብስክራይብ ንኽትገብሩ ብትሕትና ይሓተኩም። ንትገብርዎ ምትሕብባር ከኣ ከየመስገንኩ ክሓልፍ ኣይደልን። Everyone inspired. ሕጊ መበል 13፣ ንነብስኻ ንኽትፈልጣ ግዜ ውሰድ። እንታይ እዩ ዘሐጉሰካ ወይ ከኣ እንታይ ኢኻ ትደሊ ኣብ ህይወትካ? ንዓኻ ትርጉም ዝህበካ እንታይ እዩ? እንታይ ምምሃር፣ እንታይ ምስራሕ ወይ ከኣ እንታይ ዓይነት ኣታዊ ክህልወካ ኢኻ ትደሊ? እንታይ ዓይነት ፍቕራዊ ርክብ፣ እንታይ ዓይነት ሓዳር ክህልወካ ኢኻ ትደሊ? ግዜ ውሰድ እሞ ብግቡእ ከኣ ሕሰብ። ሓደ ሓደ ሰብ ይጽሊ እሞ ሽዑ ይብል፣ ለከ ጸሎት እባ ሰላም ይህበካ እዩ። ድሕሪኡ ግን ኣይደግሞን እዩ ኣብ ህይወቱ፣ ኣየተግብሮን እዩ። ሓደ ሓደ ሰብ ብድድ ኢሉ ስፖርት ይሰርሕ እሞ፣ ኣንታ ስፖርት ምስራሕ ለካ ፍኹስ ከም ዝብለካ ይገብር እዩ፣ ግን ኣይገብሮን እዩ። ብሃውሪ እንነብሮ ግዜ ክኣክል ኣለዎ። ክንውጥን ኣለና። እንታይ ከም ንገብር ምሕሳብ ምፍላጥ ኣለና። ናበይ ከም ዝኸይድ ዘይፈልጥ ሰብ ኩሉ መንገዲ ናብቲ ዝደልዮ ዘብጽሖ ይመስሎ። ነብስኻ ንምፍላጥ ግዜ ውሰድ፣ ወሳኒ ሕጊ እዩ። መበል 12 ኸኣ ናትካ ስራሕ ምዝራይ እዩ። እዚ ሕጊ እዚ ብጣዕሚ ዓቢ ቦታ ዝወሃቦ ሕጊ እዩ። ናትካ ስራሕ ምዝራይ እዩ፣ ዘብቁሎ ፈጣሪ እዩ። ናትካ ስራሕ ጥዑይ ምዃን እዩ። ጥዑይ ሰብ ናብ ህይወትካ ዘምጽኦ ፈጣሪ እዩ። ጥዑይ ዓርኪ፣ ጥዑይ ኣፍቃሪ፣ ጥዑይ ናይ ሓዳር መጻምዲ ዝህበካ ፈጣሪ እዩ። ንስኻ ጥራይ ጥዑይ ኩን። ናትካ ስራሕ ዝግብኣካ ምስራሕ እዩ። ፍርኡ ዝህበካ ፈጣሪ እዩ። ናትካ ስራሕ ምፍታን እዩ። ዘዐውቶ ፈጣሪ እዩ። ርኢኻ፣ ሓረስታይ እንተ ዘሪኡ፣ ማይ እንተ ኣስትዩ፣ እንተ ኾስኪሱ ከም ዝበቁል ርግጸኛ እዩ። ንስኻ እቲ ዝግብኣካ እንተ ጌርካ፣ እቲ ዝተረፈ ፈጣሪ ክገብሮ እዩ። ብዘይጠቅም ኣይትጨነቕ። ኣብ ዘይትቕይሮም ነገራት ኣይተተኩር። ንስኻ ኣብ ትቕይሮም ነገራት ጥራሕ ኣተኩር። ናትካ ስራሕ ምዝራእ ጥራሕ እዩ። መበል 11 ሕጊ፣ ዝመጻኻዮ ሕሰብ። ብዙሕ ሰብ ዝኾነ ስራሕ ይጅምር እሞ ደው ዘብሎ ዝተረፎ ሓሲቡ እዩ። ዋይ ብዙሕ እዩ ተሪፍኒ ዘሎ ኢሉ ይሓስብ እሞ ተስፋ ይቖርጽ። ንስኻ ግን ዝተረፈካ ዘይኮነ ዝመጻኻዮ ዝዓመምካዮ ዘክር። ብዙሕ ሰሪሐ ንእሽቶ እዩ ተሪፍኒ ክትብል ኣለካ። ዝጎደለካ ኣይትርአ። ዝጎደለካ ትርኢ እንተኾይንካ ተስፋ ክትቆርጽ ኢኻ። ሓንቲ ኩሉ ግዜ ነዕልላ ዕላል ኣላ። ሓደ ሰብ ወርቂ ንምርካብ ፍሒሩ ፍሒሩ ሓንቲ ስጉምቲ ምስ ተረፈቶ ተስፋ ቆሪጹ ንብረቱ መሬቱ ሸይጡ ምድላይ ኣቋረጸ። ነቲ ንብረትን መሬትን ዝዓደገ ሰብ ግን ሓንቲ ስጉምቲ ፍሒሩ ነቲ ወርቂ ረኸቦ። እቲ ቀዳማይ ሰብ ነዚ ምስ ሰምዐ ማዕረ ክንደይ ከም ዝጠዓስ ሕሰብዎ። ንስኻ እውን ለፊዕካ ኣለኻ፣ ጽዒርካ ኣለኻ። ስለዚ ንምንታይ ኢኻ ዝተረፈካ ሓሲብካ ተስፋ ትቖርጽ? ዝመጻኻዮ ሕሰብ፣ ሽዑ ተስፋ ክትገብር ኢኻ። 10ይ ከኣ ዕድል ትመጾ ንዝዳሎ እዩ። ንኣብነት ሓደ ሰብ ሎተሪ ክበጽሖ እንታይ ክገብር ኣለዎ እንተዝብለኩም፣ መጀመርያ ሎተሪ ክቖርጽ ኣለዎ ኢኹም ትብሉ። ሓንቲ ሎተሪ ምቑራጽ ግን እኹል ዘይክኸውን ይኽእል እዩ። ምኽንያቱ ብዙሕ ሰብ ስለ ዝቖርጽ ነቲ ሰብ ዘይክበጽሖ ይኽእል እዩ። ስለዚ ምግባር ዘለዎ ዕድሉ ንምግፋሕ ብዙሕ ሎተሪ ክቖርጽ ኣለዎ። ብዙሕ ሎተሪ ተቖሪጹ ምናልባት ክበጽሖ ይኽእል እዩ። ርኢኹም? ኣብ ህይወት ድማ ብጣዕሚ ጽዒሩ ዝሰርሕ ሰብ፣ ብጣዕሚ ተማዊቱ ገንዘብ ዝቑጥብ ሰብ፣ ጽዒሩ ፍልጠት ዝእክብ ሰብ ዕድሉ ገፊሕ እዩ። ልክዕ ከምቲ ብዙሕ ሎተሪ ዝቖረጸ ሰብ እዩ። ምኽንያቱ ዝኾነ ዕድል ምስ ዝመጽእ ንሱ ብገንዘብ ይኹን ብፍልጠት ይኹን ብብዙሕ ነገራት ተዳልዩ ስለ ዘሎ ይጥቀመሉ። ተዘይተዳሊኻ ግን ዋላ እውን እቲ ዕድል እንተመጸ ከተባኽኖ ኢኻ። የጣዕሰካ፣ ኣሕ ገንዘብ ኣቐሚጠ ተዝነብር ነይረ እኮ እዛ ቢዝነስ እኮ ኣይመምለጠትንን ነይራ። ሕጂ ኣቐምጥ፣ ሕጂ ተዳሎ። ምድላው ንባዕሉ ርእሰ ተኣማንነትካን ድፍረት እውን ክበካ እዩ። ምስ ትዳሎ ንጽባሕ ኣይፈርሕን እየ። ብዙሕ ነገር ኣብ ህይወተይ እናበርታዕኩ እየ፣ እንዳተለወጥኩ እየ፣ ጽባሕ ኣየፍርሐንን እዩ ክትብል ኢኻ። ወሳኒ ሕጊ እዩ። ዕድል እትመጾ ንዝዳሎ እዩ። ታሽዓይ ሕጊ ድማ ክትገብሮ እትሓስብ ኩሉ ኣይትዛረብ። ብጣዕሚ ዝገርም ሕጊ እዩ። ምኽንያቱ ራእይ እትገብሮ እትነብሮ ነገር እዩ እምበር እትዕልለሉ ኣይኮነን። ንሰባት ብዝነገርካዮም ብዝዘራእካዮም መጠን ሓይሊ ትስእን። ዝተዛረብካዮ ዘረባ ኣይተተግብሮን ኢኻ። መብዛሕትኡ ግዜ ተዘይተዛሪብካ ሓይሽ። ብፍላይ ንዘይጠቕመካ ሰብ ንሕልምኻ ዝሕግዝ ተዘይኮይኑ ንምንታይ ትነግሮ? ሰሚዑካ ስቕ ምስ ዝብል ወይ ከኣ ኦይ ኣይትኽእሎን ኢኻ ዘይተርፈካ ንዝብለካ ሰብ ንምንታይ ትነግሮ? ኣይትንገሮ። ንስኻ እውን ዓቕሚ ክትስእን ኢኻ። ሓደ ሓደ ግዜ ካብ ውሽጥኻ ገንፊሉ ክወጽእ ዝብል ሓሳብ ክህሉ እዩ። ግን ንነብስኻ ንገሮ። እዚ ነገር ብዘረባ ኣይኮነን ዝኸውን፣ ብተግባር እየ ዝገልጾ በል። ሓደ ሓደ ሕልምታት ወይ ከኣ ራኢታት ብተግባር እተተግብሮም እዮም። ሽዑ ስራሕካ ባዕሉ ኣፍ ኣውጺኡ ክዛረብ እዩ። ንስኻ ምዝራብ እውን ኣይከድልየካን እዩ። እትሓስቦ ኩሉ ንሰባት ኣይትዛረብ። ብጣዕሚ ወሳኒ ሕጊ እዩ።